ኣብ ገዛና ኮፍ ኢልና ፊልም እንዳተዓዘብና ምእማኑ ኣሸጋሪ ዝኾነ ክስተት ምስ ንዕዘብ፣ ፈለማ ኣብ ሓንጎልና ዝሰኣለና ነገር ተሃልዩ፣ ድንቂ ዝኾነ ምዕባለ ቴክኖሎጂ ኣርቲፊሻል ኢንተለጀንት ማለት ሰብ ሰርሕ ብልሒ ማዕረ ክንደይ ተሓንቢቡ ምህላው እዩ ዝበርሃልካ። ነቲ ውጹእ ሓሶት ንዓይንኻ ኣደናጊሩ ሓንጎልካ ከይተረፈ ከም ዝቕበሎ እዩ ዝገብር። ንሎማዓንቲ ኸኣ ነቶም ኣብ ፊልም እንዕዘቦም ብሱፐር ፓወር ዝፍለጡ ኣክተራት ናይ ብሓቂ ኣብ ዓለም ኣለዉ ተበልናኩም እንታይ ምበልኩም? ሰላምታ ኣይረሳዕናን ክቡራትን ክቡራን ተኸታተልቲ ኣርያም ቲዩብ። ኣብ ዘለኹሞ ሰላም ጥዕና እናተመነና ናብ ናይ ሎም መደብና ከነብለኩም ሰናይ ምክትታል። ኣብ ዓለም ብዙሓት ሰባት ብሰንኪ ዝተፈላለየ ጸገማት ንኸባቢኦም ብልክዕ ከለልዩ ስለ ዝጽገሙ ናይ ዓይኒ መነጽር ጥራይ እዮም ክጥቀሙ ዝግደዱ። ገለገለ ሰባት ድማ ንኸንብቡ ኮነ ክጽሕፉ ነቶም ኣብ ቅድሚኦም ዘለዉ ፊደላት ክርእይዎም ስለ ዝጽገሙ መነጽር ክገብሩ ግድን ይኸውን። እዚ ልዕል ኢልና ዝረኣናዮ ንሓደ ተራ ጥዑያት ኣዕንቲ ዝውንን ሰብ ኮነ ንቬሮኒካ ሴይደር ተራ ነገር እዩ። ቬሮኒካ ሴይደር ግን መን እያ? ቬሮኒካ ሴይደር ብ1951 ኣብ ምዕራብ ጀርመን ዝተወለደት በዓልቲ ፍልይቲ ዕድልቲ እያ። ንሳ ብየዕንታ ልክዕ ከም ንስሪ ብዘይ ዝኾነ ይኹን ሓገዝ ካብ ርሑቕ ኣዝዩ ደቂቕ ዝኾነ ነገራት ከይተረፈ ብልክዕ ክተለሊ ትኽእል በዓልቲ ፍሉይ ተውህቦ እያ። ቬሮኒካ ነዚ ፍሉይ ክእለታ ብ1972 ኣብ ትመሃረሉ ዝነበረት ዩኒቨርሲቲ እያ ብሃንደበት ክትፈልጥ ክኢላ። ብኡ ንብኡ ድማ ኣቓልቦ ሰሓበት። በዚ ምኽንያት ድማ ኣብቲ ትመሃረሉ ዝነበረት ዩኒቨርሲቲ መርመራ ክግበረላ ምስ ተወሰነ፣ ብመሰረት እቲ ውጽኢት መርመርኦም ቬሮኒካ ክሳብ 1 ኪሎ ሜተር ማለት 1.6 ኪሎ ሜተር ልዕሊኡን ክትርኢ ከም ትኽእል እቲ ዩኒቨርሲቲ ገለጸ። ቬሮኒካ ሴይደር ብገምጋም ካብ ናይ ደቂ ሰብ ብ20 ዕጽፊ ዝበልጽ ናይ ምርኣይ ክእለት ኣለዋ። ይገርም እዩ፣ ንስሪ ታይ ኣለዋ ኣብ ቅድሚኣ ዶ ትብሉ ኣለኹም? ንሳ ብዘይ ዝኾነ ይኹን መሳርሒ ብየዕንታ ጥራይ ነቲ ኣብ ሕብራዊ ቴሌቪዥና ዘሎ ሕንጻጻት ከም እትርእዮ እያ ትገልጽ። ምናልባት ወተሃደር ተትኸውን እሞ ዋርድያ ወጺኣ እንተትሓድር ሓደ ጸላኢ ኣይምሓለፈትን ማለት እዩ። እንተኾነ ግን ንሳ ወተሃደር ዘይኮነት ሓኪም ስኒ እያ ዝኾነት። ዳንኤል ታሜት፣ እዚ በዓል ድንቂ ኣእምሮ ዝኾነ መንእሰይ ኣብ ውሽጢ ሓደ ሰሙን ደስ ዝበሎ ቋንቋ ክመልኽን ብዘይ ዝኾነ ጸገም ክዛረብን ይኽእል። ዳንኤል ወዲ 3 ዓመት ምስ ኮነ ብርቱዕ ሕማም ምፍርፋር ኣጋጠሞ። በዚ ኸኣ ንሓዋሩ ህይወቱ ቀየሮ። ዳንኤል ካብቲ ፍጻመ ንደሓር ዘደንቕ ናይ ምዝካር ክእለት ኣማዕበለ። ናይ ሕሳብ መጽሓፍቲ ከንብብን ትካላት ከጽንዕን እውን ጀመረ። ካብቲ ግዜ ኣትሒዙ ኣዝዩ ኣጸጋሚ ዝኾነ ናይ ኣርትሜቲክ ጸገማት ብኣእምራዊ ኣርትሜቲክ ክፈትሖ ክኢሉ እዩ። ቋንቋ ኣይስላንድ ኣብ ውሽጢ ሓደ ሰሙን ተምሃረ። ብ2004 ድማ ኣብ ሃገራዊ ኣኼባ PIP ኣብ ውሽጢ 5 ሰዓታት ኣብ ተገብረ ናይ ምዝካር ውድድር 22.514 ዲስማል ናይ ክቢ ቁጽሪ IPI ምስ ኣቕረበ ሓድሽ ጸብጻብ ኤውሮጳ ሃበ። ዳንኤል ብእንግሊዝኛ ቋንቋ ኣደ፣ ፈረንሳ፣ ፊንላንድ፣ ኣስቶንያ፣ ጀርመን፣ ሊትዋን፣ ኤስፕራንቶ፣ ሮማንያ፣ ዋልሽን ኣይስላንድ ኣጸቢቑ ክመልኽ ዝኽእል እዩ። ብዘይካዚ ነቲ ምስ ፊንላንድን ኢስቶንን ዝመሳሰል ማይስቲ ዝበሃል ናይ ገዛእ ርእሱ ቋንቋ እውን ኣዳልዩ ኣሎ። ጆን ቻንግ ካብ ደሴት ቫ ዝመጸ ኮይኑ ዳይናሞ ጃክ ወይ DJ ዝብል ስሙን እውን እፍለጥ እዩ። እዚ ሰብኣይ እዚ ብዓይኑ ኣቢሉ ዘደንቕ ነገራት ክገብር ዝኽእል ናይ ሌንጎንግ ክኢላ ምዃኑ እዩ ዝንገረሉ። ወረቓቕቲ ኮነ ጋዜጣ ከቃጽል ምስ ዝደሊ ላይተር ኮነ ክብሪት ኣየድልዮን እዩ። ብዘይ ዝኾነ መሳርሒ ሓዊ ከናኽስ ይኽእል። ካብ ሰብነቱ ዝምንጩ ኣዝዩ ኣደናቒ ዝኾነ ሓይሊ እዩ ዝውንን። ናይ ጆን ሓይሊ እዚ ጥራይ ኣይኮነን። ንሓንቲ ኣምፑል በጻብዕቱ ብምትንካፍ ብርሃን ከም እትህብ ይገብር። ጆን ብተወሳኺ ድንቂ ዝኾነ ምስጢሩ ዘይተፈትሐ ሓይሊ ኣለዎ። ንኽትኣምኖ ዋላ ኣሸጋሪ ይኹን ግን ሓቅነቱ ተመስኪርሉ እዩ። ቪም ሆፍ ወይ ድማ ናይ ጆላተ ክሬም ብዝብል ስም ዝፍለጥ ቪም ካብ ንቡር ሰብ ዝተፈለየ ዝሓሊ ናይ ምጽዋር ዓቕሙ ዝረኣዩ ብጾቱ ናይ ጆላተ ክሬም ዝብል ቅጽል ስም ኣልጊቦምሉ። ቪም ኣዝዩ ፍሉይ ሰብ ዝገብሮ ነገር እንተ ደኣ ሃልዩ ኣብ ዝሓለፈ 35 ዓመታት ንኹሉ ዘይስገር ብድሆታት ሰጊሩ ብድምር 22 መዝገብ ዓለም ክሕዝ ክኢሉ። ንሱ ኣብ ኣዝዩ ቆራሪ ዝኾነ እምባታት ኪሊማንጃሮ፣ እምባ ኤቨረስትን ሓጺርን ረቂቕን ክዳውንቲ ለቢሱ ንኽሓኽሮ ክኢሉ እዩ። እቲ ዘገርም ቪም ኣብ ትሕቲ ብበረድ ዝተሸፈነ ማይ ብዘይ ጸገም ክሕምብስ ይኽእል። ጉዳም እዩ። ክንደይ ከኣ ኣብ ትሕቲ በረድ ምሕምባስ ኣይኮነን ኣብ ዝሑል ማይ ተሃድም። ሓደ ግዜ እውን ፍርቂ ማራቶን ማይ ከይሰተየ ክዛዝሞ ብምኻሉ መዛረቢ ማዕከናት ዜና ክኸውን ክኢሉ ነይሩ። ቪም ካልእ ዝፍለጠሉ ነገር እንተ ደኣ ሃልዩ ኣብ በረድ ዝመስል ሳንዱቕ ብምእታው ብዘይ ዝኾነ ጸገም ንሰዓታት ክጸንሕ ይኽእል። ነብሱ ብዝተፈላለዩ ብድሆታት ከም ትሓልፍ ዝገበረ ቪም ካብ ካልኦት ሰባት ፍልይ ዘበለ ክኸውን ክኢሉ እዩ። ስርዓተ ምክልኻል ሕማም ከም ዘመሓየሸን እቲ ዘጋጠሞ ኮተር ብድሆታት ድማ ኣብ ሰውነቱ ወላ ሓንቲ ኣሉታዊ ጽልዋ ከም ዘይብሉ ድማ ይገልጽ። ናታሻ፣ ናታሻ ዲማስኪና፣ እታ ብዓይና ኣካላት ወዲ ሰብ ክትርኢ ትኽእል ሰበይቲ፣ ዕላላ ይህልወኩም ዶ? ምናልባት ናብ ሕክምና ብምኻድ ኤክስሬይ ወይ ድማ ራጂ ክትረኣዩ ደሊኹም። ብሰንኪ ብዝሒ ሰብ ኣብ ሪጋ ተሰጢዕካ ምውዓል ተሰልቺኩም ናብ ናታሻ ብምኻድ 100 ሚእታዊት ትኽክል ዝኾነ ውጽኢት መርመራኹም ክትህበኩም ትኽእል። ዘየእምን ዝመስል ግን ከኣ መስደመም ሓቂ እዩ። ሙሉእ ስማ ናታሻ ዴማስኪን ትበሃል። ኣብ ሩስያ ብ1987 ዝተወለደት ናታሻ ጓል 10 ዓመት ምስ ኮነት ዘደንቕ ክእለት ከም ዘለዋ ተገንዘበት። በዚ ድማ ኣብ ውሽጢ ካልኦት ሰባት ዘሎ ኣካላት ወዲ ሰብ ብዓይና ብምዕዛብ ሕማሞም ክትነግሮም ከኣለት። በዚ ነገር ዝተጠራጠሩ ሓካይም ናታሻ መርመራ ክገብሩላ ተገደዱ። እቲ ዘገርም ናብ ቅድሚ ሕጂ ዘይትፈልጦም ሰባት ወሲዳ ኣብ ቅድሚኦም ደው ብምባል ብየዒንታ ተዓሲባ ሕማሞም ሓበረቶም። እቲ ንሳ ዝበለቶ ምስቲ ኣብ ሕክምና ዝተገበረሎም መርመራ ትኽክል ምዃኑ ክኣምንዋ ከኣሉ። እንተኾነ ተመራመርቲ ነቲ ኣምላኽ ዝሃባ ህያብ ብልክዕ ንምፍላጡ ዘይተፈትሐ ግድል እዩ ኮይንዎም ዘሎ። ይገርም እዩ፣ ገለገለ ሰባት ብዓይንና ኣይኮነን ኣካላት ወዲ ሰብ ሕብርታት ምርኣይ እውን ንጽገም ክንስና፣ ናታሻ ድማ ውሽጣዊ ኣካላት ወዲ ሰብ እንታይ ከም ዝመስል ብልክዕ ክተለሊ ዘይትጽገም ምዃና እዩ። ናታሻ ኣብዚ ግዜ እዚ ንዝተፈላለዩ ውሽጣዊ ጸገማት ዘለዎም ሰባት ኣብ ምትሕግጋዝ ትርከብ። ክቡራትን ክቡራንን ተኸታተልቲ እዚ መደብ፣ ንሎሚ ዘዳለናዮ መደብ ነዚ ይመስል። ኣብ ቀጻሊ ብዝተፈለየ መደብ ስጋብ ንራኸብ፣ ሰላም ቅነ።